ኣራስ ናብ ከተማ ቦድሩም ካብ ዝመጽእ ጀሚሩ ኣብ ህይወቱ እቶም ኣብ ቤት ትምህርቲ ዝመሃሩ ተምሃሮ ኣዝዩ እናተኣታተወ ብዙሕ ነገራት እናፈለጠ እዩ ዝርከብ። ገና ኣብ ዝመጸላ ሓንቲ መዓልቲ ምስታ ኣብ ቤት ትምህርቲ ብጽባቐ ትፍለጥ ላይላ ጽቡቕ ርክብ ፈጢሩ ኣሎ። ከምኡ'ውን ምስታ ምስ ላይላ ብዙሕ ዘይቀራረባ ዴኒዝ ጽቡቕ ዕርክነት መስሪቱ እዩ። ባሪስ እውን እንተኾነ ምስ ኣራስ ጥብቂ ዕርክነት ፈጢሩ ኣሎ። በቲ ሓደ ወገን ኣራስ ሓዉ እናደለየ እዩ፣ በቲ ካልእ ሸነኽ ድማ ኣብቲ ቤት ትምህርቲ ቶማን ተባሂሉ ዝጽዋዕ ናይ ሃብታም ውላድ ወይ ናይ ላይላ ሓዋ ምስ ኣራስ ፈጺሙ ክሰማማዕ ኣይከኣለን። ኣብዚ ድማ ናይ ቶማን እንጀራ ኣቦ ዝኾነ ሃካን ብጎኒ ምስ ኣዶ ዴኒዝ ዝኾነት ኑረይ ሕቡር ርክብ የካይድ ኣሎ። ንሳ ድማ ቀሚሽ ክትገዝአለይ ኢላቶ ኣላ። ኑረይ ገና ናብ ገዛ ምስ ኣተወት ዴኒዝ ኮፍ ኢላ ተረጋጊኣ ስእሊ እናሰኣለት ጸንሐታ። ንሳ ስእሊ ምሳል ኣዝያ እያ ትፈቱ። ዴኒዝ ሓደ ኣዝዩ ዘድንቕ ቀሚሽ እናሰኣለት ከላ ኣዲኣ ብሕርቃን ጠመተታ እሞ ምግበይ ሰራሕ ክንዲኺ ተዃሒልኪ ኮፍ ኢልኪ ዘለኺ በለታ። ዴኒዝ ድማ ኣረ ሰሪሐ ኣለኹ እየ ኣብ ዝደለኹየ ግዜ ክትበልዒ ትኽእል ኢኺ በለታ። ብምቕጻል ኑረይ ኮፍ በለት እሞ እዚ ትብልዮ ዘለኺ ጽቡቕን ምቹውን ስራሕ እዩ በለታ። ብምልጋባ ዴኒዝ ድማ ተበሳጭያ ኣረ ኣደይ ንሓንቲ ግዜ እኳ ሕደግ ንበቃ ሕደግነይ ተጨንቕኒ በለታ። ኑራይ ግን ምዕዝምዛም ኣይቆረፀትን። ኣነ ዝገርመኒ ነገር ከምዚ ብዘይ ስራሕ ኮፍ ኢልኪ ትውዕሊ ትማል እውን ከምዚ ኢኺ ውዒልኪ እንታይ ኣለዎ ብግዜ እንተመጻኺ እናበለታ ተዕዝምዝም ነበረት። ቅድም ኢሉ ንእሽቶ ሓዋ ጠቕሚ ከም ዝነበረ ድማ ዘኻኸረታ። ዝገርም እዩ ሌይላ ምስ ዓበየት ዶክተር ክትኸውን እያ። ንስኺ ደኣ እንታይ ክትኾን ኢኺ እስኪ ብዛዕባ እዚ ጉዳይ እዚ ሓሲብ ክትፈልጥ ድኺ እናበለት ተዕዝምዝም ነበረት። ኑረይ በዚ መንገዲ ጓላ ምስ ካልእ ክተወዳድራ ከላ በቲ ሓደ ወገን ድማ ዴኒዝ ነዲኣ ምስ ሸቪኒም ኣዶ ቶማን ከተወዳድራ ትፍትን ነበረት። ከምዚ እናበላ ክካትዓ ከለዋ ብሃንደበት ኑረይ ከቕለሽልሻ ወይ ትህወኽ ነበረት። ድሕሪ ውሕድ ደቓይቕ ድማ እቲ ቅድም ኢሉ ኣብ ጥቓኺ ኮፍ ኢሉ ዝነበረ ወዲ መን እዩ በለታ። ዴኒዝ ድማ መን ኣራስ ድዩ በለታ። ኑረይ መሊሳ እወ ንሱ ቅድም ኣብ ምርጫ ክወዳደር ዝነበረ በለታ። ኣዝዩ ዝገርም እዩ ናብ ቤት ትምህርቲ ገና ካብ ዝኣቱ ክስጎግ ምዃኑ ኣብኡ ተዛሪቡ ወንበዴ ምዃን ኣይሕፍርን በለታ። ዴኒዝ ድማ ንእሽቶ ፍሽኽ ኢላ ኣነ እውን እኮ ልክዕ ምስ ኣተኹ ተሰቢገ በለታ። ኑረይ ተገሪማ እንታይ ትብለለኺ ስለምንታይ ገሪምኪ ምስ በለታ ዴኒዝ ንሱ እኮ ተኻቲዕለ እዩ ተኸላኺለ እዩ በለታ። ኑረይ ፍሽኽ ኢላ እንታይ እዩ እቲ ነገር እዚ ወዲ ንዓኺ ስምዒት ዘለዎ ይመስል በለታ። ዴኒዝ ድማ ዘይመስል ነገር ኣይትዕልል በለታ። ኣዲኣ ግን ጸቕጥና ገበረት ጓለይ ክሓስቦ ከለኹ ንሱ ዘፍቅረኪ ይመስለኒ እዩ ምስ በለታ። ዴኒዝ ብስንባደ እንታይ ራኺቡ ኢላ ተወጢዓ ገዲፋታ ኸደት። ኣነ ደኣ እንታይ ኢለ እናበለት ኑረይ ትስሕቕ ነበረት። በቲ ሓደ ሸነፍ ሕጂ ዴኒዝ ናብ ክፍሊ ድቃሳ ምስ ኣተወት ብሓቂ ኣራስ ፈቲኑ ድዩ ኢላ እናሓሰበት ደቃሳ ሰኣመት። ብዛዕባ እዚ ነገር ክትሓስብ ኣይትደልን እያ። ከም ብሓድሽ ሓሳብ ኣኪማ ንምድቃስ ተፅዕር ነበረት። በቲ ሓደ ሸነኽ ድማ ኣራስ ናብቲ ዝሓድረሉ ዶርመተሪ መሕደሪ ክፍሊ መፀ። ብሃንደበት ኣብኡ ዝተላለየ ሓደ ዓርኩ መጺኡ ብዛዕባ ሓዊ ዕለሎ ገለ ሓበሬታ ሃቦ። ድሕሪኡ ኣራስ ካብቲ ዶርመተሪ ሙሉእ ለይቲ ክሃድም ነበሮ ወይ ድማ ብመንደቕ ሓጹር ዘሊሉ ክሃድም ነበሮ። ምክንያቱ ናይ ሰዓት ሕላፊ ገደብ ስለ ዘሎ ብማዕፀ ምውፃእ ኣይከኣልን። ሕጂ ኣራስ ኣብዚ ብሓጹር ዘሊሉ ክወፅእ ክጥምዘዝ ከሎ ብሃንደበት ናይቲ ዶርመተሪ ሓለውቲ ሓዝዎ። ሒዞም ድማ ብቐጥታ ናብቲ ዳይሬክተር ኣቕረብዎ። እቲ ዳይሬክተር ብቁጣዕ ረኣዮ እሞ እንታይ ማለት እዩ በዚ ለይቲ ካብ ዶርመተሪ ምህዳም ማለት እንታይ ማለት እዩ? ንስኻ ኣብዚ ክሳብ ዘለኻ ሕጊ ብምሉእ ክተኽብር ኣለካ ኣይፋልን ንሕጊ ኣይግዛእ እንተልካ ድማ ከም ካልኦት ተምሃሮ ኣብዚ ክነንብረካ ኣይንኽእልን ኢና ተረዲእካ በሎ። ኣራስ ስልኩ ብጥብቂ ብምሓዝ ተረዲእኖሎ በለ። እቲ ዳይሬክተር ግን ንዝኾነ ይኹን መቕፃዕቲ ሞባይልካ ክሳብ ንግሆ ኣብዚ ክትፀንሕ እያ በሎ። ኣራስ ሰንቢዱ ኣረ ይኸውንን ብሓቂ ይኸውንን ኣብዚ ክትፀንሕ ኣይትኽእልን እያ ምስ በሎ እቲ ዳይሬክተር ተሪር መርገፂ ሒዙ ብዘይ ዝኾነ ዘረባ ሞባይልካ ትህበኒ እንተዘይኮይኑ ካብዚ ክትስጎግ ኢኻ በሎ። ኣራስ ዓቕሉ ፅብብ በሎ ኣይፋልን እታ ሞባይል ኣዝያ ተድልየኒ እያ በሎ። ኣዝዩ ኣገዳሲ ዜና ካብ ሓዊ ይፅበ ከም ዘሎ ይፈልጥ ነበረ። እቲ ዳይሬክተር ግን ስለዚ ክትቅፃዕ ኢኻ ማለት እዩ ሞባይልካ ኣብዚ ክትፀንሕ ኣለዋ እንተዘይኮይኑ ድማ ናብቲ ዝመፃኻሉ ክምልሰካ እየ ክምልሰካ ከለኹ ድማ ናይ ዲስፕሊን ፀገም ከም ዘለካ ኣብ ደብዳቤ ከስፍሮ እየ እቲ ጉዳይ ናትካ መሰል ስለ ዝኾነ ውሳነ ኣብ ኢድካ እዩ በሎ። ኣራስ ካልእ ኣማራፂ ስለ ዘይነበሮ ነታ ምስጢራዊት ሞባይል ሃቦ። ክሳብ ንግሆ ተፀበተ ባህሊ እዩ ናብ ካሊእ ቦታ ክኸይድ ኣይደለየን። ኣብኡ ኣብ ብራንዳ ወይ ከዓ ኣብ ኣፍ ደገ እቲ ቢሮ ኮይኑ ይሰምዕ ነበረ። ሞባይል ተተደዊላ ኢሉ ብናፍቆትን ጭንቀትን ይፅበ ነበረ።
በቲ ሓደ ሸነኽ ቶማን ድማ ምሸት ኣከባቢ ኣብ ጥቓ ናይ ማይ ባላ ወይ ከዓ ገንዳ ኮይኑ ስፖርት ይሰርሕ ነበረ። ብሃንደበት ነቲ ዓርኩ ረአዮ። ልክዕ ከም ጎረቤት እዩ ሱፍ ክዳን ተኸዲኑ ዝነበረ። ናይቲ ወዲ ኣቦ መጺኡ ተመስገን ወደይ ኣዝዩ ጽቡቕ ኮይንካ ምጭው እናበለ ነቲ ወዲ ይንኡዶ ነበረ። ከምዚ ኣቦኡ ንወዲ ጎረቤቱ ክንእዶ ከሎ ክርኢ ከሎ ቶማን እቲ ዘዕበየ ኣቦኡ ሃካን ፈጺሙ ከምዚ ዝበለ ፍቕሪ ኣርእይዎ ኣይፈልጥን። ስለዚ ቀኒኡን ተቖጢዑን ካብኡ ንዓኢሉ ነቲ ጎረቤት ፀውዖ እሞ ልክዕ እቲ ጎረቤቱ ሱፍ ተኸዲኑ ምስ መፀ ቶማን ብላግባ ፓፓፓ ንስኻ ዝገርም እዩ ብሓቂ ዝገርም ይብሎ ነበረ። እቲ ወዲ ድማ እወ በጃኻ ሎሚ ሽምግልና ኣሎ ናብኡ ክንከይድ ኢልና ድራር ዓዲሞምና ኣለዉ በሎ። ቶማን ድማ ኣረ ብሓቂ ፅቡቕ እዩ እናበለ ከሎ እቲ ወዲ ኣረ ስድራ ቤተይ ፅበይኒ ኣለዉ ሓው ምስ በሎ ንስኻ ደኣ መጀመርታ ስራሕካ ስራሕ በሎ ቶማን። እቲ ወዲ ነታ ናይ መዘናግዒ ኩዕሶ ካብ ማይ ከውፃ ምስ ደለየ ቶማን ሕደጎ ባዕለይ ክገብሮ እየ ኣረ ባዕለይ ክገብሮ እየ እናበለ ኩዕሶ ወስኸሉ። እቲ ወዲ ግና የዋህ እዩ ክሕዛ ምስ ፈተነ በልበል ፈትን ይብሎ ነበረ ቶማን። ብሃንደበት እቲ ዘዕበዮ ኣቦ ቶማን ዝኾነ ሃካን መፀ። ንሱ ንቶማን ኣይፈትዎን እዩ። ብድሕሪ ቶማን እቲ ወዲ ነታ ኩዕሶ ካብ ማይ ከውፃ እናተቓለሰ ከሎ ደፊኡ ናብቲ ማይ አተዎ። ቶማን ብጭካነ ይስሐቐሉ ነበረ። እቲ ወዲ ዝተኸደኖ ክቡር ሱፍ ክዳኑ ብምሉኡ ማይ ኮነ። ዕራሓወይ ኣጥኒካኒ እኮ በሎ ተደናጊፁ። ናይቲ ወዲ ኣዶን ኣቡኡ መፂኦም ንዓነ ኺድ እናበሉ ጎቲቶም ወሰድዎ። ብሃንደበት ሃካን መፂኡ ነቲ ከምዚ ዝበለ ሕማቕ ተግባር ካብ ርሑቕ ርእይዎ ነበረ። እቲ ወዲ ግን ንቶማን ንምክልኻል ባዕለይ እየ ወዲቐ በለ። ድሕሪኡ ናብኡ ምስ መፀ ቶማን በቃነ ናብ ውሽጢ ከኣቱ እየ ኢሉ ክኸይድ ምስ በለ ሃካን ኣብ ቅድሚኡ ፊት ንፊት ደው በለ። ንስኻ ሰብ ብምድፋእ ትዘናጋ ዓርክኻ ኣይኮነን ድዩ በሎ። ኣረ ኣነ ኣይኮንኩን በሎ። ኣረ ክትሕስወኒ ዲኻ ንሱ ባዕለይ ወደቐን ክትደፍኦ ከለኻ ርኤካ ኣለኹ ቀዳማይ ዕድል ምስ ረኸብካ ንዓርክኻ ኣሕፊድካዮ ንሱ ግን ኣሕሊፉ ኣይሃበካን ዝገርም እዩ። ደቆም ብከምዚ ዓይነት ህይወት ክዕብይዎ ከለዉ ከምዚ ዓይነት ክንክን እንተረኽቢው ከመይ ዝበለ ወዲ ክኸውን ከም ዝኽእል ሓሲበየ ኣለኹ በሎ። ገጹ ኣዞሮ እሞ ደፊእዎ ሓለፈ። ቶማን መዓሰው እንተኾነ ካብ ሃካን ፍቕሪ ረኺቦ ኣይፈልጥን። ስለዚ ብዘይካ ጽልኢ ዝያዳ ተቖጠዐ። በቲ ሓደ ወገን ኣራስ ሕጂ እውን ኣብ ጥቓ ማዕፆ እቲ ቢሮ ኮይኑ ይጽበ ኣሎ። ክሳብ ዝድወል ብሃንቀውታ ይጽበ። ንጎሆ ከባቢ እናወግሐ ከሎ እቲ ዳይሬክተር ብሃንደበት መፀ። ብድሕሪኡ ሞባይለይ ሃበኒ በሎ ኣራስ። ጌጋኻ ተረዲእካ ድዩ ምስ በሎ እቲ ዳይሬክተር ኣራስ ኣይደግምን እየ ከምዚ ዓይነት ነገር ኣይደግምን በሎ። ብሃንደበት እታ ስልኪ ክትድውል ጀመረት። ምስ ተደወለ ኣራስ ዓቕሉ ኣጥፊኡ ጽናሕ ሓንቲ ደቂቓ በሎ። እቲ ዳይሬክተር ግን ኣነ ዝበልኩኻ ነገር ክትገብር ኣለካ እናበለ ከሎ ሞባይለይ ሃበኒ በሎ ኣራስ። ኣብዚ ኣራስን እቲ ዳይሬክተርን ተባእሱ። ኣይወዳእኩን ይብል እቲ ዳይሬክተር ነታ ስልኪ ሒዙ። ብድሕሪኡ ኣብዚ ኣራስ ኣዝዩ ተቖጥዖ እሞ ነታ ሞባይል ብሓይሉ መንዚዑ ሄሎ ምስ በለ ግን እቲ ስልኪ ተዓፂ ነበረ። እቲ ዳይሬክተር ተቖጥዖ እሞ ነቲ ናይ ዶርመተሪ ሓለውቲ ፀውዐ። ሒዞም እናውፅዎን ከለዉ ኣራስ ኣዝዩ ተቖጥዐ። ዝረኸበ ነገር እናልዕለ ይድርቢ ነበረ። ዓርኩ ኣብዚ ይህድኦ ነበረ። ሓንቲ ግዜ ደወሉለይ ኣብ መወዳእታ ይሰርሕን እንታይ ክገብር ካብ ሕጂ ንድሓር እናበለ ከጭነቕ ከሎ ከድውልልካዮም እናበለ ዓርኩ የፀናንዖ ነበረ። በቲ ሓደ ወገን ድማ ዴኒዝ ንጎሆ ኣከባቢ ናብ ቤት ሕፅበት ኣትያ ገፃ እናተሓፀበት ከላ ብሃንደበት ኣዲኣ ኑረይ መፀት እሞ ውፂ በለታ ብውጥረት። ዴኒዝ ድማ እንታይ እዩ ወደይ ገፀይ እናተሓፀብኩ እየኮ ስራሕ ኣሎ ድዩ በለታ። ኑረይ ግን ውፅእ ሕጂ እውን ምሳይ ትከራኸር ኢላ ነቲ ማዕፆ ብሓይሉ ቆልፈቶ። ብሃንደበት ኣቦኣ መፅኡ ዴኒዝ ጓለይ ንምንታይ ዓውዓው ትብለለኽ በላ። ኣብዚ ከምዚ እናሃለወ ኑረይ ናብ መሕፀቢ ክፍሊ ምስ ኣተወት ናይ ጥንሲ ምርመራ ብፕላስቲክ ተጠቕሊሉ ዓዲጋ መፅያ ነበረት። ዴኒዝ ድማ ኣብ ጥቓ ማዕፆ ኮይና ክተፅልለኒ ዲኺ ትብላ ነበረት ብናዕቢ። ኣረ ኣዲኹ እኮ እያ ስለምንታይ ከምዚ ኢልኪ ትዛረብያ ይብላ ነበረ ኣቦኣ። ብድሕሪኡ ብቐጥታ ኑረይ ምርመራ ገበረት። ምርመራ ገይራ ውፅኢቱ ትፅበ ነበረት። እቲ ምስኣ ዘሎ ድማ ምስ ኑረይ ብሕቡእ ዝራኸቡ ሽማኣ ሃካን እዩ። ምስ ሼቭኔም በዓል ሓዳር ኮይኑ ዘገርም ህይወት እዮም ዝነብሩ። ኣብቲ እዋን እቲ ንሳ ክዳና ቀይራ ነይራ። ንሱ ድማ ብድሕሪታ ኮይኑ ይስዕማን ይሓቑፋን ነበረ። ሕጂ ገለ ስራሕ ይሰርሑ ኣለዉ ናይ ሆቴል ስራሕ። ብፍላይ ድማ ኣብታ ከተማ ቦድሩም ዘሎ ሆቴል እትመርሖ ሼቭኔም እያ። ሕጂ ሓድሽ ሆቴል ከም ዝኸፍቱ ትፅቢት ይግበር። ብዛዕባ ስራሕ ኣዝያ ትሕጉዞ ከም ዘላ ነገረቶ። ብኻሊእ ሸነኽ ድማ ኣብዚ ኑረይ ከም ዝጠነሰት ኣረጋገፀት። ውፅኢቱ ምስ ረኣየት ሰንበደት ኣፋ ሒዛ ብድንጋፄ ተረፈት።
በቲ ሓደ ሸነኽ ድማ በዓል ቶማን ንግሆ ኣብ ቤት ትምህርቲ ተራኸቡ። ኣብቲ ናይ ኩዕሶ ስኬት ወይ ከዓ ባስኬትቦል ዝለማመድሉ ቦታ ናይ ቶማን ዓርኪ ሳሊ ገና ምስ መፀት ንቶማን ጎያ ሓቆፈቶ ንዓስኪ በቻኻ ንዓስ ዓመኒ እናበለቶ ኸላ ቶማን ግን ብቁጣዕ ከይድ ናብቲ በላ ሳሊ ድማ ሕራይ ፎቶ ንላዓል ኢላ ፎቶ ትለዓል ነበረት እንተወሓደ ካብ ፍቅረይ ገላ ቃልቦ ክረክብ ይደሊ እየ በለት ብሃንደበት ዓራስ መፀ ዓራስ ምስ መፀ ዘውር ኢላ ትጥምቶ ነበረት ሌላን ዓርካን እውን ይጥምትኦ ነበራ ኣብዚ ገና ምስ ኣተወ ትማሊ ዝገበርካዮ ዘረባ ጽቡቕ ነይሩ በልዎ እቶም ተምሃሮ ኣተወ እሞ ብሃንደበት ሓደ ሰብ ኩዕሶ ደርበየሉ ዓራስ ነታ ኩዕሶ ብጥንቃቐ ሓዛ ነታ ኩዕሶ ምስ ሓዛ ቶማን ቀሪቡ የፈራርሖ ነበረ ስማዕ ሓደ መዓልቲ ንዓይ ክትንብርከ ከለይ ኢኻ ከምዚ ኸማኻ ዝበሉ ዕቡያት ከምዚ ገይረ ኣሕፊረዮም እየ ሓደ መዓልቲ ክትንብርከኽ ኢኻ ሓደ መዓልቲ ኣነ ዝበልክዋ ነገር ኩሉ ክትገብር ኢኻ ንዓይ ክተሽቃብጠለ ኢኻ እመነኒ በሎ ዓራስ ግን ከይፈርሐ ፊት ንፊት ጠመቶ እሞ ከምዚ ኸማይ ዝበለ ሰብ ቅድሚ ሕጂ ኣጋጢሙካ ይፈልጥ ማለት እዩ በሎ ነታ ኩዕሶ ክቕበሎ ፈተነ ኣብዚ ቶማን ብሃንደበት ክበኣስ ተዳለወ ክበኣሱ ክብሉ ከለዉ ድማ ብሃንደበት መምህር መፀ መፅኡ ዓራስ ነታ ኩዕስቶ ስለምንታይ ሒዝካያ ኢሉ ሓተቶ ኣነ ይፈልጥን ኣብ ኢደ ነይራ ኢሉ ሱቕ ኢሉ ደርበያ እሞ ካብ ርሑቕ ናብቲ መርበብ ብንጹር ኣተዋ ኩሎም ተገረሙ ዓራስ ብኸመይ ክጻወት ከም ዘለዎ ኣዝዩ ይፈልጥ እዩ በቲ ሓደ ወገን ሌላ ናብቲ ናይ ኣኼባ ቦታ ትኸይድ ነበረት ተምሃሮ ወዳት ክዳን ናብ ዝቕይሩሉ ቦታ ክትከይድ ከላ ደልያ ዝመፀት ንቶማን ነበረ ብሃንደበት ምስ ዓራስ ተራኸበት ንሱ ቁሩብ ዕርቃኑ ነበረ ይቕሬታ እናበለት ደው በለት ንሱ ክዳን ቀይሩ ወፀ ብድሕሪኡ ቶማን መፀሞ እንታይ ኮንኪ ኢኺ ኢሉ ተባዓሳ ንሳ በቲ ነገር ተቆጢዓትሉ ነበረት ክትወፅእ ከላ ናይ ዓራስ መለለይ ወረቐት ኣይዲ ኣብ መሬት ወዲቑ ረኸበቶ ምስ ከፈተቶ ናይ ዓራስ መለለይ ፎቶን ካልእ ሓበሬታታትን ረኸበት ፍሽኽ በለት ተሓጎሰት እዚ ነገር እዚ ዝያዳ ከም ዘቀራረቦም ተገንዘበት ድሕሪኡ ኣብዚ ናብ ቴሌፎኑ ተደወለሉ ብዛዕባ ሓዉ ይነግሮ ነበረ ምስኡ ዝነበሩ ዓርኩባሬስን ዴኒዝን ነበሩ መፅእ ኣለኹ ኢልዎም ብቁልጡፍ ከደ ዓራስ ቦድሩም ዋና ከተማ ምስ በፅሐ ነታ ሞባይል ኣብ ሻንጡ ዘእተወሉ ሰብኣይ ረኸቦ እሞ ሓተቶ እቲ ሰብኣይ ዓራስ ዋላ ሓደ ነገር ከም ዘይነግሮን ንሱ ስርሑ ጥራይ ከም ዝሰርሐን ካብኡ ወፃኢ ዋላ ሓደ ዝፈልጦ ነገር ከም ዘይብሉ ነገር እሞ ካሃድም ፈተነ ዓራስ እናተኸታተሎ ከሎ ብሃንደበት መኪና ገጨወቶ ሕራይ ፍትዋት ተኸታተልቲ ካልኣይ ክፋል ኣብዚ ተዛዚሙሎ ሳልሳይ ክፋል ቀልጢፈ ንኸብፅሐልኩም ቪድዮና ላይክ ሼር ከምኡውን ሰብስክራይብ ምግባር ኣይትረስዑ ኣብ ኮሜንት ድማ ርእይቶኹም ጻሕፉልና ብሰላም ኩኑለይ